እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምበቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምበቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌለ ኣቢሉኒ። ሰላም ሰላም ክቡራትን ክቡራንን እንዳ ስምረ፣ ከመይ ቀኒኹም? ሰሰናዩ ንምነ። ኣየ! ብርሃን! ሓደ ጎራሕ ቆልዓ ሓደ መዓልቲ እዝኑ ክምርመር ናብ ሓኪም ከደ። እቲ ሓኪም ክምርምሮ ኢሉ መብራህቲ ዘለዋ መጉልሒት መሳርያ ኣብቲ እዝኑ ኣእትዩ ነታ ሓሚማ ዝተባህለት እዝኑ ይምርምራ ነበረ። እቲ ቆልዓ ኣብ መጀመርያ ትሕም ትሕም እናበለ፣ ደሓር ግን ዓው ኢሉ ካርካር ኢሉ ክስሓቕ ጀመረ። እቲ ሓኪም ደንጺዎ፣ "እንታይ ኮንካ ደኣ ትስሓቕ ኣለኻ?" ክብል ሓተቶ። "ብኽልቲኡ እዝነይ ሓሊፍካ ክትርኢ ኣይከኣልካን ሓቀይ? ዘይምኽኣል ኢኻ እንታይ ይመስለካ? ነታ ካልኣይቲ እዝነይ ጡጥ ስለ ዝወተፍኩላ እዩ። ስለ ዘላገጽኩልካ ኢኻ ዝስሕቕ ዘለኹ" ክብል መለሰሉ። ኣየ! ብርሃን! ጉዳዩ ኣብ ኣውቶቡስ እዩ ዝፍጸም ዘሎ። ብርሃነ ዝተባህለ ጎቦዝ ኣውቶቡስ ተጻዒኑ ካብ ኣኽርያ ናብ ጎዳይፍ ገጹ ክጓዓዝ ከሎ መንበር ስለ ዘይረኸበ ጠጠው ኢሉ ይጓዓዝ። ኣብታ ቀጻሊት ፌርማታ ምስ በጽሐ ሓንቲ ኮፍ ኢላ ዝነበረት ሓናኽ ጓል ክትስእ ደለየት። ግን ብርሃነ መንገዲ ዓጺዋ ስለ ዝነበረ ተመሊሳ ኮፍ በለት። ኣብታ ቀጻሊት ፌርማታ ኸኣ ከም ቅድማ ክትስእ ፈተነት። ሕጂ ብርሃነ ኮፍ ከተብሎ ደልያ ትትስእ ዘላ መሲልዎ ብኣኽብሮትን ቀልዓለምን፣ "ኣይከውንን እዩ፣ ኮፍ ደኣ በሊ ንስኺ" በላ እሞ ተመሊሳ ኮፍ በለት። ኣብተን ዝቐጸላ ፌርማታታት እውን ብኸምኡ ኣገባብ ወያ ጓል ቀጺላ ቀጺላ ካብ መበሎ ትበጽሕ። ደሓር ግን ንኽትወርድ ደፈረት እሞ እናወረደት፣ "ስማዕ እንዶ እንተ ሓወይ፣ ኣነ እኮ ሓድሽ ዓዲ እየ ክወርድ ነይሩኒ፣ ምሕላፍ ከሊእካኒ እምበር፣ ሕጂ ናይ መምለሲ ክትከፍለለይ ይግብኣካ" በለቶ። "ካብ ቀደምኩሞ ዘይትዛረቢ" መለሰላ። ኣየ! ብርሃን! ኣውቶቡስ ሕምብርቲ ካብ ኣስመራ ተላዒላ እናተጓዕዘት፣ ፈተሪኖ ኸኣ ካብ ቦታ ናብ ቦታ እናተንቀሳቐሰ ይኸፍል ነበረ። ኣውቶቡስ መሊኣ ቦታ ተጻቢቡ፣ ኤልያስ ጠጠው ኢሉ ይጓዓዝ። ኮፍ መበሊ ቦታ ክረኽበሉ ሓቲቱ። ክረኽበሉ ብዘይምኽኣሉ፣ ነቲ ፈተሪኖ ዝተቐየመሉ ይመስል ነበረ። እቲ ፈተሪኖ ናብ ኤልያስ ምስ በጽሐ ኸኣ፣ ብተረኡ "ክፈል" በሎ እሞ፣ እቲ ግቡኡ ከፈለ። ፈተሪኖ ቀጺሉ፣ ነታ ኣብ ጥቕኡ ዝነበረት ገረወኛ እናኣመልከተ ንኤልያስ፣ "ናይዛ ገረወኛ ኸኣ ትኸፍል" ይብሎ። ኤልያስ ብድርቅና፣ "ኣይከፍልን" ክብል ይምልሰሉ። ፈተሪኖ፣ "ትኸፍል እምበር፣ ኣይከፍልን እኮ እየ ዝብለካ ዘለኹ። ብግዲ ትኸፍል" ክበሃሃሉ ተዳረቑ። ነዚ ዝሰምዑ ዝነበሩ ኣብ ጥቕኦም ዝነበሩ ሽማግለ ነገር ጸሊኦም ንኤልያስ፣ "ኣንታ ወደይ፣ እንታይ ኮይንካ ህልኸኛ ትኸውን? ዘይተርፈካስ ዘይትኸፍለላ ግዳ" ኢሎም ምኽሪ ይልግስሉ። ኤልያስ ግን ተሪሩ ኣቕበጾም። መወዳእታ ምስቲ ፈተሪኖ ምትህልላኾም በርቲዑ፣ እቲ ፈተሪኖ ኣንጸርጺሩ፣ "እንተ ዘይከፊልካላ ክስንድዋ እየ" ይብሎ። ኤልያስ ከኣ እናሰሓቐ፣ "ንርኢ" በሎ። ፈተሪኖ በቲ ባጫ ናይ ኤልያስ ሓሪቑ፣ ብከርእየኪ እየ ዝመልኦ ትምክሕቲ መስኮት ከፊቱ ነዛ ገረወኛ ሰንደዋ እሞ፣ ኤልያስ ክበኣሶ ብምጽባይ ናብኡ ተመሊሱ፣ "ሰንደያ" በሎ። ኤልያስ ግን ዝዓጀቦ ይመስልን ነይሩ። ሕጂ እውን እናሰሓቐ፣ "ርኢና" ክብል መለሰሉ። ፈተሪኖ በቲ ዝገበሮ ተሓጒሱ ኣንበሳ ክመስል ተነፊሑ ስርሑ ቀጸለ። ገለ 5 ኪሎ ሜተር ምስ ተጓዕዙ፣ ኣብ ጥቓ ዘዋራይ ተቐሚጦም ዝነበሩ ኣቦይ ቀሺ ኣኽፈልዎም። ድሕሪ ምኽፋሎም ከኣ ኣቦይ ቀሺ፣ "እዚ ወደይ፣ ኣብታ ድሕሪት ድማ ሓንቲ ገረወኛ ጠስሚ ኣላትኒ እሞ ክንደይ እየ ክኸፍለላ?" ኢሎም ተወከስዎ። ንሱ ገሪምዎ፣ "ኣየነይቲ?" ክብል ብስንባደ ምስ ተወከሶም፣ እታ ምስ ኤልያስ ዘከራኸረቶም ዝሰንደዋ ገረወኛ ምዃና ተገንዘበ። ብዙሕ ሓሪቑ ኸኣ ናብ ኤልያስ ተመሊሱ፣ "ኣንታ ርኹስ፣ እንታይ ኮይንካ እታ ገረወኛ ኣይናተይን እያ ዘይትብለኒ?" ኢሉ ሓተቶ። ኤልያስ ግን ብኽሩምቲ እናሰሓቐ፣ "ንስኻስ ካብ ስቕ ኢልካ ፈንጣሕጣሕ ምባል ግዳ ናይ መን ምዃና ዘይትሓትት? ክፈለላ ኢልካኒ፣ ኣይከፍልን ኢለካ። ክስንድዋ እየ ኢልካኒ፣ ንርኢ ኢለካ። ሰንዲኻያ፣ ሰንድየያ ኢልካኒ፣ ርኢና ኢለካ። ሕጂኸ እንታይ ደሊኻኒ? ኪድ ሕሳብካ ምስ ኣቦይ ቀሺ ግበር። ክፈል ደኣ፣ ተራኻ እዩ" ክብል ኣላገጸሉ። ኣየ! ብርሃን! ንፋዱስ ርብዒ ጎደል ይኸውን፣ መምህር ቀለታ ቋንቋ እንግሊዝ ክምህሩ ከለዉ ንተምሃሮኦም ብሓንቲ ክልተ ትርጉም ዘለዋ ፍላይ እትብል ቃል ዓረፍተ ነገር ማለት ምሉእ ሓሳባት ንኽገብሩ ሓተትዎም። ሓደ ኣጸቢቑ ዘይተረድኦ ተምሃራይ ከኣ ኢዱ ዊጥ ኣቢሉ ክምልስ ተላዕለ እሞ ብታህዋኽ "I eat fly" ክብል መለሰ። መምህር ቀለታ ኣብ ምሳሕ ምቕራቡ ዘይተጸበይዎ ደስ ዘይበሎም መልሲ ብምቕራቡ ኣንጸርጺሮም፣ "ኮፍ በል፣ ዕውልውል ኣበልካና ዕውልውል የብልካ" በልዎ። መምህር ቀለታ ብዘይ ንሱ እውን ፈንፋን እዮም ነይሮም። ኣየ! ብርሃን! ሓደ ሓውሲ ዕዋላ መንእሰይ ባህሩ ዝተባህለ መሳርሕቱ ብሓደጋ ስለ ዝሞተ፣ ቀስ ኢሉ ንሰበይቲ ባህሩ ከርድኣ ተመዚዙ ናብ እንዳ መዋቲ ኸደ። ካንሸሎ ኳሕኲሑ ኸኣ ሓንቲ መርዓት ትኸፍቶ። "ኣብዚ ድዩ እንዳዚ ዝሞተ ብጻይና ባህሩ?" ክብል ከኣ ሓተታ። "ኣነ ሰበይቱ ባህሩ እየ፣ ሰብኣየይ ግን ኣይሞተን" ክትብል ትምልሰሉ። ክንዲ ጌግኡ ኣሪሙ ከረድኣ ዝፍትን ከኣ እቲ መንእሰይ ተቐቢሉ፣ "ስኮሜሳ ዶ ትገብሪ? ትወራረዲ ዶ ከም ዝሞተ?" ኣየ! ብርሃን! ሃና ንዮናስ ሰብኣያ፣ "እዞም ሓደስቲ ጎረቤትናስ ዝገርመካ እዩ። እቲ ሰብኣይ ነታ ሰበይቱ ንግሆ ንስርሑ ክኸይድ ከሎ ይስዕማ፣ ንምሳሕ ክኣቱ ከሎ ይስዕማ፣ ምሸት ክኣቱ ከሎ መሊሱ ይስዕማ። ንስኻ ስለምንታይ ከምኡ ዘይትገብር?" ኢላ መግለጺ ምስ ሕቶ ተቕርበሉ። "ዘይፈልጣ እሞ ከመይ ኢለ እየ ዝስዕማ?" ክብል ከኣ መለሰላ። ኣየ! ብርሃን! ወዲ ተካሊት ምስ ሓደ ትግርኛ ይኽእል እየ ኢሉ ዝሓስብ ካብ ኣሜሪካ ዝመጸ መንእሰይ ተዓራሪኹ ነበረ። ንዓዲ ተተሓሒዞም ምስ ወረዱ፣ እቲ ጋሻ ንወዲ ተካሊት ብዙሕ ክሓክኽ ስለ ዝረኣዮ፣ "ስማዕ እስከ፣ ቁርዲድ ዶ ኣለዉኻ እዮም?" ክብል ተዋዘዮ። ወዲ ተካሊት ተቐቢሉ፣ "ከብቲ ድየ ደኣ ቁርዲድ ዝህልውኒ? ቁማል ማለትካ ዲኻ?" በሎ። ኣየ! ብርሃን! ሓደ ሃብታም ግን ከኣ በቃቕ ሰብኣይ ኣብ ገምገም ሓደ ቀላይ እናኸደ ከሎ ሸተት ኢሉ ኣብቲ ቀላይ ወደቐ። እዚ ሰብኣይ ሓምቢሱ ስለ ዘይክእል ክጥሕል ዒቕ ዒቕ ክብል ብዕድል ብኡ ዝሓልፍ ዝነበረ ሓደ መንእሰይ ረኣዮ። ዘሊሉ ኣብቲ ቀላይ ብምእታው ድማ ሓምቢሱ ነቲ ሰብኣይ ህይወቱ ኣድሓኖ። እቲ ሰብኣይ ነብሱ ምስ ፈለጠ ነቲ መንእሰይ ኣመስገኖ። "እንታይ ደኣ ክገብረልካ እየ?" ኢሉ ገንዘብ ክህቦ ድማ ጅብኡ ሃሰውሰው በለ እሞ ሓንቲ ቅርሺ ኣውጽአ። ግን ነታ ቅርሺ ብምልእታ ክህቦ ስለ ዘይደለየ፣ "50 ሳንቲም ማሉስ ዶ ኣለካ?" ክብል ሓተቶ። "የብለይን።" ከሽርፈሎም ዝኽእል ሰብ ከኣ ኣብቲ ከባቢ ኣይነበረን። ሕጂ እዚ በቃቕ ሰብኣይ ገንዘብ ንኸይህቦ መመኽነይታ ረኺቡ። "እሞ እንታይ ደኣ ይሓይሽ?" እናበለ ክመሳመስ ጀመረ። እቲ መንእሰይ ከኣ ነቲ ኩነታት ተዓዚቡ፣ "እሞ መታን ማለስ ከይትሽገር፣ ወላ ከም ብሓድሽ ኣብዚ ቀላይ እቶ እንዶ ንኻልኣይ ግዜ ከውጽኣካ" ክብል መለሰሉ ይበሃል። ኣየ። ብርሃን። ፈራዳይ ንኽሱስ፣ "ከመይ ኢሉ ነብስኻ ገይሩልካ ካብ ኣፍ ደገ መቓብር ብሽግለታ ክትሰርቕ?" ሰራቒ፣ "ክወስዳ እኳ መደብ ኣይነበረንን። ኣብቲ መንደቕ ተጸጊዓ ክትሓዝን ምስ ረኣኽዋ ግን፣ ዋናኣ መይትዋ እዩ ዝኸውን ኢለ ሓድሽ ዋና ክኾና እሞ ክትሕጎስ ብማለት እየ ወሲደያ።" ኣየ። ብርሃን። ሓደ ፍሪትስ ዝተባህለ ቆልዓ ምስ ዓባዩ ክዛወሩ ከለዉ፣ ማርክ ኣብ መንገዲ ወዲቓ ይረክብ። "ዓባየይ፣ ከልዕላ ዶ?" ኢሉ ኸኣ ይሓታ። "ፍሪትስ ወደይ፣ ኣብ መንገዲ ዝወደቐ ኣይለዓልን እዩ" ትብሎ። መንገዶም ቀጺሎም እንደገና ሓሙሽተ ማርክ ይረክብ። "ዓባየይ፣ ከልዕላ ዶ?" "ፍሪትስ ወደይ፣ ኣብ መሬት ዝወደቐ ኣይለዓልን እዩ።" መገዶም ቀጺሎም ክኸዱ ከለዉ እንደገና 10 ማርክ ይረክብ። ፍሪትስ ምሕታት ተመንይዎ ናብታ ገንዘብ እናመልከተ፣ "ዓባየይ፣ ነዛ 10 እውን ኣየልዕላን እየ፣ ሓቀይ ዶ?" ኢሉ ይሓታ። "እወ ዝወደይ" ኢላቶ መገዶም እናቐጸሉ፣ እታ ዓባዩ ሸተት ኢላ ትወድቕ እሞ፣ "ፍሪትስ ወደይ፣ ኣልዕለኒ" ትብሎ። ፍሪትስ ከኣ፣ "ዓባየይ፣ ኣብ መሬት ዝወደቐ እኮ ኣይለዓልን እዩ" ኢሉ ጠንጢንዋ ኸደ። ኣየ። ብርሃን። ክሳብ ወዲ 20 ዓመት ዝበጽሕ ከም ሰበይ ስጋ እናተመገብኩ ዓብየ። ደሓር ግና ኣብ እንስሳታት ብዙሕ ሓልዮትን ፍቕርን ከሕድርን ክስምዓንን ምስ ጀመረ፣ ስጋ ምብላዕ ከም ነውሪ ክቖጽሮ ጀሚረ። ወረ ጠቕሊለ ስጋ ብዝተበልዐታ ንብረት መግቢ ክበልዕ ኣብ ዘይክእለሉ በጺሐ። እንታይ ጸገም ኮን ከምጽኣለይ ይኽእል ይኸውን? እንስሳ ክብደል ወይ ክሕረድ ክርኢ እንከለኹ መመሊሱ ሕማቕ ይስምዓኒ ኣሎ እሞ እንታይ ይግበር? ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓረይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓሊ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ።